ጀነራል ፊልጶስ፣ እቲ ን55 ዓመታት ንህላዊኣ ዝተቓለሰ ጅግና ጀነራል፣ ሎሚ ኲናት ኣሎ እንዳተባህለ ምገሸ ድዩ? ድገሞ እሞ እዛ ዘረባ እዚኣ፣ ኣዋድቓ ኣብ ዕራይ ከውድቐካ እየ ወዲ ዕዳጋ ዕራይ። ሽዑ ክርዳእካ እዩ። እዚ ብብዝሒ ህዝብን ተሳተፍቱን ንከተማ መንደፈራ ቅንያት ፌስቲቫል ኣምሲልዋ ዝሓለፈ ጽምዶ፣ ኣብ ታሪኽ ጽምዶ ዝበዝሐ ህዝብን መኻይንን ተሳተፍኦ ዝዓበየ መደብ ኮይኑ ተመዝጊቡ ይርከብ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። እቲ ትሪእዎ ዘለኹም ዶክተር ሮቤል እዩ ዝበሃል። ስማዕ ኣታ፣ ክትነብር እንተደሊኻ ከምዚ ብላ፣ ተሓጎስ፣ ተፈንጫሕ፣ ትንሳት ገለ እንዳበለ እንታይ ክገብረልና እዚ ንህዝቢ ኤርትራ? ብዛዕባ ህዝብኻ ቃንዛ ግን ሓደ መዓልቲ ተዛሪብካ ኣይትፈልጥን ኢኻ ዶክተር ሮቤል። እንታይ እዩ ክገብረልና? እንታይ እዩ ክገብረልና? እዚ ናይ እንታይ ሽሙ ዓይነት ምሽ ኣለካ? ኣስተውዕል፣ ስትረስ ክሒዘካ እንተኾይኑ ክትሕጎስ ኣለካ። ነፋስ ውሰድ፣ እንታይ ደበሎስ ሙዚቃ ስማዕ ዝዓይነቱ ገለ ስኢካ ናይ ስነ ልቦና ትምህርቲ ድዩ ሰብ? ሓደ መዓልቲ ብዛዕባ ህዝቡ ቃንዛ ተዛሪቡ ይፈልጥ? እቲ ዘሕዝነካ ነገር ማለት እዩ። እቲ ዘሕዝነካ ነገር። ሕጂ ብዛዕባ መርሃዊት ኢና ንዛረብ፣ ወይ ብናታ ሽም ዝጠመቐቶ ሞኒካ ማለት እዩ። ገለ በለና ናይ ሞኒካ። ሞኒካ መን እያ? ጽቡቕ። ሞኒካ መን እያ? መጀመርያ መርሃዊት ንብላ። ካብቲ ገዛ መበል ታሽዐይቲ እያ። እዚኣ ሞኒካ ትበሃል ጓል ተወሊዳ ካብ ኣባባሌ ዝበሃል ኣምሓራይ። በዲኣ ጎንደሬ፣ በቦኣ ጎንደሬ። እዚኣ በዲኣ ጎንደሬ፣ በቦኣ ጎንደሬ እያ። እዚኣ ሞኒካ ትበሃል ጓል ኣባባሌ፣ መርሃዊት ኣባባሌ። መርሃዊት ኣባባሌ ግን ኣፋ ተሓዘ ትሓይሽ። ሕጂ እዚኣ ሰብ እዚኣ ከምዚ ሓደ ተልእኾ ኣለዋ እያ ድብላኒ። ምክንያቱ ኣጊዳ እኮ ሓደ ግዜ ነጊራትና እያ። ኣቦይ ጎንደሬ፣ ኣደይ ጎንደሬ፣ ኣነ ፍተው ጽልኡ፣ ኤርትራውያን ዓድና ከይትኣትዉ ደርሒ ሕጂ ክተሓሓዘኩም እየ እንዳበለት እኮ እያ ትዛረብ ነይራ። ኣጊዳቶ እኮ እያ ኩሉ። ልክዕ እዩ። እንታይ ኢና ክንጽበ? እስኪ ኣባባሌስ መን እዩ? እንታይ እዩ ነይሩ ኣብቲ ዓዲ? እንታይ እዩ፣ ነጋዳይ ድዩ ነይሩ? ኣባባሌ ኣምሓራ እዩ። ልክዕ ከምዚ ቃና ቆቢዕ ዝገብር እንታይ እሞ ትብሎ ከምዚ እቲ እንታይ እሞ ክብለካ እየ፣ ኣነ ኣጸቢቐ እየ ዝፈልጦ እቲ ሰብኣይ። ብዕድመ ዓብዪ ሕጉብ ዝበለ ሰብኣይ እዩ። ኣብዚ ናይ ወታደር ንግሆ ንግሆ ክጎዩ ከለዉ እዞም ከም ትሬኒንግ ክገብሩ ከለዉ እሱ ይደርፈሎም ነይሩ። ኣባባሌ ኢልና ከምቲ ናቱ ኢልና ንላገጽ ንስሓቕ ነይርና። ኖርማል ሙስሊም ኣዲኣ ገይሩ እቲ ገዛ ስዋ ክኣቱ፣ ምክንያቱ እቶም ኣምሓርናዊ እዮም ዝያዳ ዝፈትዩ ነይሮም ስዋ። ምክንያቱ ስዋ ምስ ጓል ዓዶም እያ። ብዓዶም እዮም ልዕሉ። ከምቲ ሓንቲ ኤርትራዊት ኣብ ኣዲስ ኣበባ ከይዳ ባር ተኸፊታ ኩሎም ኤርትራውያን ዝኸድዋ። ከምኡ እዩ። ክንዲ ምንታይ ሓይሊ ኣለካ፣ ክንዲ ምንታይ ግዝፊ ኣለካ፣ ክንዲ ምንታይ ገለ ብዘየገድስ ሓደ መዓልቲ ሕሳብ ክትዓጹ ኢኻ። ወይ ከኣ ላዕሊ ነይርካ ታሕቲ ክትመጽእ ኢኻ። ምኽንያቱ ነቲ ሓያል ሓያል ኣሎ፣ ነቲ ሕማቕ ከኣ ዝሓመቐ ኣለዎ እዩ ነገሩ። ስለዚ ሓይልኻ ናብ ጥቕሚ እንተወዓልካዮ፣ ናብ ሓድሕድ ምክብባር ተወዓልካዮ፣ ንሰብ ብማዕረ ሚዛን ክነብር ፍቓድ እንተሃብካዮ እምበር፣ ሓይልን ኢልካስ ድኹም ምዕማጽ ኣይደኖ። እዚ ብብዝሒ ህዝብን ተሳተፍቱን ንከተማ መንደፈራ ቅንያት ፌስቲቫል ኣምሲልዋ ዝሓለፈ ጽምዶ፣ ኣብ ታሪኽ ጽምዶ ዝበዝሐ ህዝብን መኻይንን ተሳተፍኦ ዝዓበየ መደብ ኮይኑ ተመዝጊቡ ይርከብ። ጽምዶ፣ ናይ ሓባር ጽምዶ፣ ውሕስነት ኣቦ። ጽምዶ፣ ናይ ሰላም ሓይሊ። ዝኸበርኩም ኣሕዋት ኤርትራውያንን ተጋሩን፣ ብፍላይ ከኣ መንእሰያት፣ ሎሚ ታሪኽ ደው ኢሉ መንእሰያት እንታይ ክትገብሩ ኢኹም? ዝሓለፈ ጅሆ ሒዝኩም ዲኹም ኣብኡ ክትነብሩ ወይስ ንጽባሕ እናሓሰብኩም ብትብዓት ክትጓዓዙ ኢሉ እዩ ዝሓተና ዘሎ። ኣብዚ ተኣኪብናሉ ዘለና ምኽንያት ናይቲ ሓደ ዓወት ኣብ ልዕሊ እቲ ካልእ ንምጽምባል ኣይኮነን። ዓወት ሰብኣውነት ኣብ ልዕሊ ጽልኢ ንምጽምባል ኢና ተኣኪብና ዘለና። ጉዕዞ ጽምዶ ብጽኑዕን ንድሕሪት ክምለሰሉ ብዘይክእልን ደረጃ ኣብ ዝጓዓዘሉ ዘሎ እዋን ብግብሪ ዝዕተር ዘሎ ዓወታት ንሪኦ ኣሎና። ሎሚ እውን ብዝተገብረ ሓያል ጻዕሪ ብዝተፈላለየ ምኽንያት ኣብ ኤርትራ ኣብ ትሕቲ ቀይዲ ዝጸንሑ ተጋሩ ናጻ ተለቒቖም። እቶም ተወሊድና ዝዓበናላ ሃገር ኣይንገድፍን፣ ወሊድና ዘሚድና ኢና እሞ ኣብዚ ኢና ንተርፍ ዝበሉ ነናብ ቤቶም እፋነዉ ኣለዉ። እቶም ናብ ትግራይ ክንከይድ ኢና ዝበሉ ድማ ናብ ዓዶም ከም ዝምለሱ ይኸውን ኣሎ። እዚ ነቶም መንእሰያት ዓቢ ነገር እኳ እንተኾነ፣ ኪኖኡ ግን እቲ መልእኽቱን ኣመቱን ዝያዳ ዝገዘፈ እዩ። ናበይ ገጽና ንኸይድ ከም ዘለና ዘርኢ ስለ ዝኾነ፣ ጉዕዞና ካብ ምጥርጣር ናብ ምትእምማን፣ ካብ ስቕታ ናብ ምብህሃል፣ ካብ ኲናት ናብ ሰላም እዩ። መንእሰያት ኤርትራን ትግራይን ዘለና ዓቕምን ክእለትን ንፈልጦ ኢና። እዚ ዓቕምን ክእለትን ናብ ሕማቕ እንተውዒልናዮ ክፈጥሮ ዝኽእል ቅዝፈት ርኢናዮ ኢና። እዚ ዘለና ዓቢ ዓቕምን ክእለትን ኣወሃሂድና እንተተጠቒምናሉ ድማ ከምጽኦ ዝኽእል ሰላምን ምዕባለን ብኡ መጠን በሪኽ እዩ። ብዓቢኡ ድማ ነቲ ንሓደ ሻዕብያ ብጀካ እዚ መከራ ስደትን ጥፍኣትን ሞትን ካልእ ዘምፀትና ነገር የለን። ናይ ኤክስኪዩዝ ምንም። ተቓሊሶም ተሰዊኦም፣ እወ፣ እንታይ እዩ ተፈጢሩ? እዛ ሕጂ ዘለናዮ ሃገር ተፈጢራ። መንእሰይ ኤርትራ ኣብ ሲናይ ከይዱ ንዓለም ዘገረመ፣ ኣብ ዓለም ሰሚዕና ዘይንፈልጥ ታሪኽ እውን ኩሊት ክሽየጥ ርኢና። ነዚ ዲኻ ትምክሓሉ? ነዚ ዶ ዝምክሓሉ እቲ ሰብ? ኣብ ዓለም ዶ ሰሚዕና ዘይንፈልጥ መንእሰይ ኤርትራ ብጋህሲ ኣማኢት ኣሽሓት ኣብ ባሕሪ ጠፊኡ? ይነግረኩም ኣይኮንኩን ዘለኹ፣ ትፈልጥዎ ስለ ዝኾንኩም ኩልኹም ኣብ ዘለኹም ኤርትራውያን። ሬሳ ዝኽልክል እዩ ሻዕብያ። ሬሳ ሰባት፣ ፍጡራን። ግደፍ በሎ፣ ገለ በሎ ስምዒት ኣይፈጥርን። ኣነ ላይፍ የብለይን፣ ብምንዝርና ህይወተይ ወዲኤዮ። መሐንጠጥ ደጋፊት ምርኩስ ኢሉ ኸዓ ኣብ እርጋነይ ሓንቲ ቆልዓ ሂብኒ ኣምላኽ ጨካን ስለ ዘይኮነ ምርኩስ ከተቐብለኒ ኢላ ኣምላኽ በቃ ኣብቲ ሞኖፖዝ ምስ ኣተኺ ደምኪ ክጽንቀቕ ምስ በላ ሓንቲ ቆልዓ እዚኣ ሓንቲ ከም ሓሙስቶ ሂብልኪ። ኣነ ቁም ነገር የብለይን፣ ናብራ የብለይን። በቃ ኣነሲ ብሽርሙጥና ህይወተይ ወዲኤ፣ ማህፀነይ ላድዩ። በቃ ምስ መሓመድ፣ ምስ ናኦድን ምስ ዓብዱን ክብል መሬት ዓሪብኒ። ብምንዝርና ሰርቲፊኬት ዓፃፂፈ ሒዘሲ በቃ ካባይ ተምሃሩ፣ ህይወት የብለይን። እንታይ ትበሃል እምበር ኣብ ሶሻል ሚድያ ንመፅእ ኩላትና ህይወት የብልናን። ህይወት ኣለና ፈረቓን ሰለስተ ኣርባዕተ ቆልዑ ተዓፃፂፍና ነዕቢ። በቃ እንዳወደቕና እንዳተሳእና ከምዚ ትብልዮ ወዲቓ ምሽ ትብል እንዳወደቕና እንዳተሳእና በቃ መመሊስና ኸዓ መመሊስና ኸዓ እምበረይ ንብርትዕ። ኩለን ኣብዚ ዘለዋ ደቂ ኣንስትዮ ጀጋኑ ደቂ ጀጋኑ ማሰይ I love you ዘን ኣሕዋተይ መዓረይ ጽቡቓት ኣዴታተይ keep going I love you so much። ከምዚኣተን ዓይነት ሚዝረብል ካብ ባር ናብ ባር ኣረቂ ጠምጠም እንዳበላ ህይወተን ኣብ ስኽራንን ኣብ ሽርሙጥናን ዝወድኦ ዳውን ኣይገብራኽን እየን ንዓኺ። ባዕለይ ኣለኹልኪ ኣብዚ ኣነ ክዓጻጽዳ እየ ትዛረብ ድሕሪ ሕጂ። ትንክፍ ተብል ሓንቲ ጓል ኣንስተይቲ ተንክፊ። ስረ ዓጢቕኪ ሰብኣይ ኮይንኪ ተንክፊ ድሕሪ ሕጂ። ሕጂ ኣብዚ ሚድያ ንመጽእሲ ህይወት የብልና፣ ህይወት ኣለና። መጽሓፍ ቅዱስ ምሂርና ንምህር ነስምዕ፣ ማሕበራዊ ምሂርና ንስምዕ፣ ምዒድና ንሓቁፍ፣ በቃ ኩሉ ጌርና ንኽእል፣ ኩሉ ኩሉ ዝተዓደለና ኩላትና ዘና ሚድያ ንመጽእ መዓት ቁም ነገር ብዘይካኺ ብዘይካኺ ኣብቲ ናትኪ ጫማ ይትእትውና ኣብቲ ባሕሪ እግራ ባሕሪ ጫማኣ ጓል ዘለቀሽ መን ቀቲልኒ ትበለ ኣነ ገና እቲ ዝበርትዕ መደቀሲ ኸኒና ክሳብ ዝእዘዘልኪ ክገብረኪ ኣይገድፈክን እየ። ሕጂ ተመሊሰ ኣለኹ። ኣብዚ ሚድያ ኣይትምለስን እያ ክትጠፍእ ኣለዋ ምሽ ትብል ነርኪ ተመሊሰ ኣለኹ። ሕጂ ሙሉእ ብሙሉእ ተመሊሰ ኣለኹ። ሙሉእ ብሙሉእ ተመሊሰ ኣለኹ። ኣብዛ ሶሻል ሚድያ ኣለኹ። ሓንቲ ጓል ኣንስተይቲ ተንክፊ። እስኺ ሓርኢኺ በቃ ቦጥ ሙሉእ ሓርኢኺ። ነጊረኪ ኣነ ከተማ ሙሉእ ሓርኢኺ በቃ እስኺ ሰልችዎ እዩ እዚ ህዝቢ ኣይፈትወክን እዩ በቃ ንዓይ ትፈቱ። እስኪ ሓቂ ተዛረቡ ንዓኺ ኢና ንፈቱ ትብሉ ደቂ ዓድና። ኣነስ ካብዛ ቅርስስቲ እዚኣስ ካብ ኣስላማይ ምውላደይ መን ሃብዮ ኢልክ ገሽላዕ ገሽላዕ ወገሽላዕ ባሕሪ ምጥራ ረሳሕ ጓል ረሳሕ መን ሃብዮ ኢልክ ነቲ ኣስላማይ ኣነ ብህይወተይ ሙሉእ ተጋገኽዎ ካብ ኣስላማይ ምውላደይ። ህይወትኪ ሙሉእ ትጋገይ ነርክ ኣመንዝራ። ህይወትኪ ሙሉእ ትጋገይ ነርክ። ሓቂ ክዛዝም፣ ኣብይ ኣሕመድ እንዳገዓረ፣ ብርሃኑ ጁላ እንዳዓፈረ፣ ጀነራል ፊሊጶስ መገሻ በጺሑ መጺኡ። ኤርትራ ኣብ ሓደጋ ኲናት እንተልያ፣ ጀነራል ፊሊጶስ እቲ ን55 ዓመታት ንህላዊኣ ዝተቓለሰ ጅግና ጀነራል ሎሚ ኲናት ኣሎ እንዳተባህለ ምገሸ ድዩ? ብዓቢኡ ፕረዚደንት ዝኣክል ዕሸል በሻሻ ፓርላማ ኲናት ክኸፍት እየ ኢሉ እንዳዓፈረ መራሕ ሃገር ንሓሙሽተ መዓልቲ ምጋሹ ኣብ ልዕሊ እዚ ጨቅላ ህፃን ዘለና ንዕቐት ዘርኢ እዩ። ስለዚ ኲናት የለን። ድገማ እሞ እዛ ዘረባ እዚኣ ኣዋድቓ ብዕራይ ከውድቐካ እያ ወዲ ዕዳጋ ብዕራይ ሽዑ ክርዳእካ እዩ። ኣብ ጓሓፍ። ንስኻ እኮ ካብ ዝመፅኻ ፈኪርካ። ንስኻ እንዲኻ ከምዚ እዩ ከምዚ እዩ ሓደ ክትብል ጸኒሕካ። ሓደ ሚሊ ሓወይ በጃኻ ዓቕምኻ ፍለጥ ክነግረካ በጃኻ ኣብ ህይወት እስኻ ልክዕ ፀሃይ ኣትፅህ ነበረ ትግራዋይ ናትና ልክዕ ኣብኡ ክትንረኽበካ ከለና ከምዚ ትብል። ምሳና ኸንካ ከምዚ ክሰኣል ከምዚ ተሳእልካ ይትፈልጥና ምሳይ ከማን ዝበዝሕ ግዜ። እስከ እትዎ ንዕቑቢት፣ እስከ እትዎ ንዕቑቢት፣ እቲ ኻስ ከዛ ዘረባ እዚኣ ትዛረባ። ኦኬ፣ ምስኡ ኸድካ ዲኻ? ናይ ንእትዎ እዚ ኣብ ቆልዓ እንዲ ህፃን እንዲዩ፣ ወላ ስኻ ህፃን። ግደፎ። ኣታ ሓሶት ኣይፈቱን እየ፣ ኣነ ሓሶት ኣይፈቱን እየ ኣብ ህይወተይ ሙሉእ። እትዎ ንዕቑቢት። ባዕልኻ ተዛረብ እንዶ ወላ ጸለማ ፈቱን። እንታይ ዕቑቢት ኣነ ከምዚ ትምክሕቲ ደይፈቱ እሞ ኣነ ከምዚ ትምክሕቲ ይፈቱን እየ ኣነ። ንዕቑቢት እትዎ እሞ ንሱ ከይዱ እንድዩ፣ እስ ኦኬ፣ ንሱ ከይዱ እዩ። ንስኻ ላንጋ ላንጋ፣ እስ ኦኬ፣ ጸገም ዘለዎ ነገር ኣይኮነን። ንዕቑቢት እትዎ እሞ እንታይ እዩ ክዛረብ ሕጂ ዕቑቢት? ምስኣቶም እንታይ ከደለ ከደለኻ? ኣታ ሽዑ ትዛረቦ ዝነበርካ ነገረካ ዋ። ጡፍጣፍ። ንስኻ እንዲኻ ዊስኪ ዶ ክገዝኣልኩም፣ ኣረቂ ዶ ክገዝኣልኩም፣ እንታይ ክገዝኣልኩም እንዳበልካ ገንዘብካ ትንዛሕ ነበርካ። በጊ ሓርደልኩም። ንስኻ እንዲኻ ገንዘብካ ትንዛሕ ነርካ፣ ኣነ ድየ? የስ። ዋ። እንታይ ደኣ እሞ ትብለኒ ኣለኻ ንዓይ? የስ፣ ምሳይ ምስ ጸጊዓ፣ ኣነ ንዓይ መጺኻ ፊት ንፊት፣ ኣነ ምሳኻ ተራኺበስ ከምዚ ዓይነት ዘረባ ዛረበ? ኢልኩም ምሳና ጽግዕ ጽግዕ ምሰርኩና፣ ክነስተኩም ኢና፣ እንታይ ክንገብርኩም ደኣ? ኦኬ፣ ከምኡ እሽ። እንታይ ክንገብረኩም ደኣ? ያ፣ ኣለስ ጉድ። ዋ፣ እንታይ ክንገብረኩም እንታይ ኢሎም ደኣ? እዚ እኮ እዮም ዝሓስና ዘለዎም። ኩሉ ግዜ ዝዛረበሉ እኮ እዚ እዩ። ንስኻትኩም ድኻታት ምዃንኩም። እዚ መጺኦም ምሳና ጽግዕ ጽግዕ ትብሉ፣ ክነግረካ፣ ከምዚ ከፊልካ ትሰቲ ኣሎ። ከምዚ ኺድ ትሰቲ ይብለኩም። ዋ፣ ሙሉእ ኣነ እኮ ምሰቲ ሓድሩ። ኣነ ድየ ድኻ? ኣነ እኸፍል እምበር፣ ንስኻ ኣይትኸፍልን፣ ኣነ እኸፍል። እዚ ሕጂ ንስኻ ማዕቢልካ ኢኻ ንስኻ ሕጂ። እዚ እኮ እዩ ዝሃስየና ዘሎ ርእስና። ከይትጸፍዒ ፈሪሕኪ እኮ ኢኺ ስኢልኪ ትንዝሒ ነይርኪ ሽዑ ምሸት። ፈቲኺ ዲኺ? እሞ ጸፍዓና ማለት እዩ ሕጂ። ኣሁን ዘሎ። ይኮነን። ንዓል ጡፍጣፍ። ክንራኸብ ኢና እኮ ሕጂ ድሕሪ 6 ወርሒ። ድገማ እሞ እዛ ዘረባ እዚኣ። ኣዋድቓ ኣብ ዕራይ ከውድቐካ እያ ወዲ ዕዳጋ ኣብ ዕራይ። ሽዑ ክርዳእካ እዩ። ኣብ ጓሓፍ። ያው ንሎማዓንቲ ልሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዒቱ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ፒስ ኣውት።